sensitive subject ዝሓስብ። I don't know. ጠፋና። Maybe it's not. ብዛዕባ ሲሃም ይሓተካ። ሲሃም ዓሊ ዓብዱ እንታይ ኣጋጢማ? ኣበይ ኩነታት እያ ዘላ? ቀዳይ ነገር ነቲ ሰብ ዘይፈልጥ፣ ብዙሕ ሰብ ኣይፈልጥኒ እኳ ኣይብልን እየ፣ ግን መን እያ ሲሃም? እንታይ ኣጋጢማ? ኣበይ ኣላ ሕጂ? ክትገልጸልና። ኦኬ። ኣድላይ ምድጋሙ፣ ምክንያቱ ሓደ ሓደ ግዜ ሕጂ ናይ በርዝደይ ናታ ነይሩ። ሕጂ እቲ ጽሑፋት ዘንብቦስ ከምዚ ኣሜሪካ ዓብያ ኤርትራ ዝኸደት ዝተኣስረት ገይሮም ዝወስድዎ ገሊኦም። ሲሃም ጓል ዓሊ ዓብዱ ኣሕመድ፣ ዓሊ ዓብዱ ኣሕመድ ድማ ሚኒስትር ናይ ኢንፎርሜሽን ነበረ። ኣብ ሻዕብያ ወዲ 14 ከሎ ተጸንበረ፣ I think 77 እዩ።